ما هيوت وراد جاي فتنا أمنا خبيديو جنادما هيوت كندز خبدت تخبد كندز مرارات تمرر هلنا أنا زمر أسح في الزامن كنسرح جنيبلنا مسأل من عليك حبيرهم زعبي فتناتات كنكرفم من نخقل ندق السبات نزهلونا قنو لبيو يخون كل نجار حدينا من قد خفون حسدنا مثل نختلقنا كل نجار كان توليز خون توليد أصعب كله أبو اللوك في الهجريو نبي أنا تراح يولادا نبي دماء قال أيتي ولادويا قل عند حلخو عديس لزموتت مسبيت بوي عبخو أدمين أخلا انت متزا أفتخبابنا حدا قبس تبالخو عديس عوايز نبر كرامت انتخبون يزمتزا زختالو ستايل فليز ولايو مبزحتيو نايت خباب السب كم عوالا جيرو يزريو أزقو بس بقليلو ناتي لبيك سلبت على عوالا فكرا بمال زرعين قربا بتدما ناببو يبزغلو عبوي كنا أحلفو يهبن بقواد عاس قالي كبرتن سرعة زلوايا نعيك حرغز خائل حمق نقر أي تقبرني بلو أتا عبوي كابكالي زولي دا حفتي كل جزء مستود ديز نبرة نركب تعزر نبرات كل جزء دما كل سب زعبا مستود ديز نبرة نركب يعللا عوالا فكيرا النابلا سميت فعالي أفكاري هيكنا بناي سبات زربا كيد دهال يتسانان عني مسفكاري يزرعينا محازو تيوحنا زفلتون سبات دقالا كحزلايو قالي أدما أتنيسو خقرفايو يبلاني أتورتات دما نفس الرأي بزحة عبوي بطعمي زعمناني عدو مستزي باللي يحزن اللي نبرا زعبا قوالي حما ورا خيتم تسوليلو ينقرون حفتي كنا زعبا مستودز نبرا نركب تحتاني أو نقص إرمي كيب بلاشو نسمعيت كيد دفافات معداني أنا كنا حفتي سلزقونت كحب أزخ المشتري نبرا مستودك خون صنبوق سمعيت كم تسمعني انت سئنا يوغنا كم زربشن استفلي سمعيت كم سمعنا نكافل بوا تقدر فوق كم زي كبلن أو حيا الفقرة وسمعيت كم زتحلقو زتردأت حفتيقنا انتي رئي خلي خلفاتي خيو اتزفت خلو نقر كان تايو إله تحتاني بزعمي تجني آيات حتاني الفقر قن ملاسي بلو أفتا كل جزء قوف النبللا كافت ختما وزي إلى التركب حانت برخوتا أفكاري نفت ختما عندك قامته روحو انت تأمت حد حسابق كله أتي بزعبانا ززر نفكاري نكرقو عبوي ون بزح وراتات كم زبطخو فقود أجعكا مسؤو كم ززور بزحو يبالكو أفكاري مساخم حمايي أيتسألعخو فقرنا دما بجيزيو حميت زفرس هيكونان إلو ناباي قصو جيرو يزاربن أنا ون زحبن ملسي عزيت حبيسة وشتأي زنبرا سمعيتني مقلاز فشق بلكو أفكاري فقري بزقن قد أعنتو أنا تأمتني ناباي بمقراب كسع من ننتبل كاب أرحق بالكو كنادما نو أتخطيلا نافتو هسن كتما زركب جاكا مسؤو زتو عزت نفسي كاب حقف أختا من لديك عالتن كنافري كسع من الدحر مزمح قال ما أتولي سلنا يسب زربا أي تقدسي مخنياتو أنا نعخي فكركيا أبزد لخيو ساعة بوتان تمرعنا حدار كنقبر دليتايو بما تسفح بني بمحزنات بقربتنا استجمر ركبنا أفقر بزحة نقو كير أخو كو عليك إلن أما عمق فقر تحلقو حد فكاريي زبلن نقرات نتا قوال بويس خونت حفتي منم كي حبا أخويا زنقرا حفتي طرح زي كونتس مماخرتين محزين وبنيا نفكاري أيتعاملون زنبرت إزون كتما زتعامو ودات نحن تقوال كساب زرخبوا تعاملن تيوم زمسلو زدلي ومسرخبو بأمتن نخط المواق زي وسد اللومن سلازي نصوتا خن دنقلنا خن كتكام دليو كي خول نفسخ حلوي نركب عيت شاكولي تتنقق إيو بماي سقعت كم زنبرات نقراني أفكاري مسحفتي كلالي وكم زدلي حتاني أفكاري كلالي خم زدلي نقرقوا برحو كامر أي حليفهم قريبون أي فالتون ناب حدا بوتا وسيدا الرخبوا كلتين أحوات فقرنا دس بحال مخانو كم أحوات سيكونس كم حزوتنا يلبنا مشتر النكافل أحوات مخانا أرنا قوت وقالت ألا
ኣፍቃሪ መትዓቢተይ ዳ ኣይኹን እምበር መብዛሕትኡ ግዜ ናብ ኣዲስ ኣበባ እዩ ዝመላለስ ነበረ። ምስ ሓፍተይ ምሰላለኽዎ ድማ ንቁሩብ ግዜ ኣዲስ ኣበባ በፂሑ ከም ዝምለስ ነጊሩ ንኸደ። ይኹን እምበር ኣዋርሕ ፀንሐ። ኣነ እውን ኣዝየ ናፈቕዎ። ለይቲ ኣብ ሕልመይ ቀትሪ ድማ ክሳብ ምግቢ ክቕንስ ተገደድኩ። ኩሉ ሓሳባተይ ናብ ኣፍቃሪየ ይኮነ። ካብ ጎነይ ዘይፍለጥ ኩሉ ሻብ ምሳዩ ነይሩ። ኩሉ ግዜ ኣጋግዘ ምስ ኮነ ከተማ ወዲእና ዝርከብ ጫካ ብእግርና ከይተረድአና ብለዛ ዘለዎ ናይ ፍቕሪ ዕላሉ ተዓጂበ ብጥዑም ንፋስ ዓድና እናተንኮብኮብና ነዊሕ ምስኡ እንትጓዓዝ ኣብ ህልና ይቐረፀኒ። ምስ ሓፍተይ ሓደ ነገር ተማኸርና። ስልኪ ክገዝአልና ምግባር እዩ። ኣቦይ ድሕሪ ብዙሕ ጭቕጭቕ ንደቀይ ዘይከውን የለን ኢሉ ንኽልቴና ነናይ ባዕልና ይገዝአልና። እዚ ዝገበርኩሉ ዋና ምኽንያት ድማ ነፍቃርየይ ንምርካብ እዩ። ካብ ቤተሰቡ ቁፅሪ ስልኪ ብምሕታት ደወልኩሉ። ንኡ ክረክብ ክብል ኣቦይ ስልኪ ክገዝአለይ ምግባረይ ኣዝዩ ተደነቐ። ኣብ መዓልቲ ክሳብ 2 ግዜ ንደዋወል። እዚ ድማ ናፍቆተይ ቀነስኩ። ምስ ስድራና ኣብ ሓንቲ ገዛይና ንድቅስ ዝነበርና ድሓር ስልኪ ምስ ገዝአልና ግና ሓንቲ ንእሽተን ክፍሊ ፈሊና ምስ ሓፍተይ ክንድቅስ ጀመርና። ሓፍተይ ቪድዮታትን ፎቶታትን ክትርእን ከላ ኣነ ድማ ምስቲ ዝናፈቅዎ ኣፍቃሪየ ንነዊሕ ሰዓት ክዕልል የምሲ። ኩሉ ግዜ ክሳብ ዘምሲ ምስ ኣፍቃሪየ ነዊሕ ክንፃወት ዕላሉ እናሰማዕኹ ክድቅስ እየ ዝደሊ። ካብ ስልኪ ምድውዋል ቀስ ብቀስ ናብ ብቪድዮ ምርኻብ ጀመርና። ድሕሪ ግዜ ድማ ሓደ ነገር ይሓተኒ። ጥራሕ ነብሰይ ኮይነ ብቪድዮ ክንራኸብ ከምኡውን ብፎቶ ክልእኸሉ ይሓተኒ። ኣነ ግና ኣብ መጀመርታ የሕፍር ስለ ዝነበርኩ ፍቃደኛ ይኮንኩን ዝነበርኩ። ግና ድማ ኣመና ስለ ዘፍቅሮ ከይስእኖ ይፈርሕ። ጓል ከተማ እንተትኸውን ነይራ ክሳብ ሕዚ ኣይመፀንሐትን። ፎቶ ጥራሕ ዘይኮነስ ቪድዮ እውን እያ ክትልእኸለይ ነይራ ይብለኒ። እዚ ድማ ኣነ ጓል ዓባይ ከተማ ዘይምዃነ ክስምዐኒ ይገብር ነይሩ። ንሓፍተይ ጥራሕ ነብሰይ ፎቶ ለኣኽለይ ከም ዝበለኒ ይነግራ። ሓፍተይ ክሰደሉ ከም ዘይብለይ እያ ዝነገረትኒ። ኣነ ግና ሓንቲ ጓል ከተማ ስምዒቱ እትርድአሉ ጥራሕ ነብሳ ቪድዮ ይኹን ፎቶ እትልእኸሉ እንተረኺቡ ከይገድፈኒ ሰጋዕኹ። ከምቲ ዝበለንን ዝኣዘዘንን ገይረ ድማ ጥራሕ ነብሰይ ዘርኢ ቪድዮ ይኹን ፎቶታት ለኣኽኩሉ። ብስልኪ ምድውዋልና እኹለይ ነበረን። ብኣካል ረኺበ ሓቂፈ ክስዕሞ እየ ዝደለኹ። ንሱ ግን ክመፅእ ከም ዘይኽእል ይነግረኒ። ኣነ ናብኡ ክኸይድ እምበር ናፍቲ ኣነ ዝነበርክዎ ሓውሲ ንእሽተን ከተማ ክምለስ ከም ዘይደሊ ይዛረበኒ። ካብቲ ምሳይ እንዳሓለወ ንላዕሊ ምስ ተፈለየኒ ኣብ ከቢድ ናይ ፍቕሪ ስምዒት ተሓልኩ። ሓፍተይ እውን ስልኪ ደዊላ ዘለኽዎ ኩነታት ተረዲኡ መፅኡ ክረኽበኒ ትነግሮ። ንሱ ግና ከምቲ ንዓይ ዝሓበኒ መልሲ ይዝሓባ። እንድሕር ንሓፍትኺ ሓዚንክላ ናባይ ክትመፅእ ግበሪ ዝብል መልሲ እዩ። ኣማራፂ ስለ ዘይነበረኒ ኣዲስ ኣበባ ክኸይድ ወሰንኩ። ኣቦይ ከይፈለጠ ዝገዝአለይ ስልኪ ሸይጠ ኸድኩ። ጓል እንድሕር ዳ ኣፍቂራ ዝኾነ ይኹን ነገር ካብ ምግባር ንድሕሪት ኣይትብልን ዝበለ ኣበሓሕላ ባዕለይ ረጋገፅክዎ። ኣብ ኢደይ ስልኪ የብለይ። ኣብ መንገዲ እንትንጓዓዝ ብናይ ሰባት እናለመንኩ ንፍቃርየይ ኣበይ ከም ዝበፃሕኩ ይዛረቦ። ኣብ ርእሰይ ናይ ፍቃርየይን ናይ ሓፍተይን ስልኪ ጥራሕ እየ ሒዘ። ብሕሱም ፍቕሪ ዝዓበኹሉ ገዛን ትውልዲ ዓደይን ገዲፈ ናብ ኣዲስ ኣበባ ምራሕኩ። ጀማሪት ፍቕሪ ምዃነይ ፍቕሪ ኣብ ዝባነይ ኮይኑ ከም ፈረስ ክጋልበኒ ጀመረ። ብናይ ፍቕሪ ማዕበል ነፈፅኩ። ፍቕሪ ዝሃበኒ ስምዒት ተቐቢለ ጉዕዞ ይቀፀልኩ። ኣዲስ ኣበባ እንተኣቱ ደወልኩሉ። ኣብ መናሃርያ መፅኡ ተቐበለኒ። ገና ካፍታ መኪና ከይወረድኩ እየ ዝረኣኽዎ። ከም ቆልዓ ድማ ጉየይ ብምኻድ ተጠምጠምክዎ። ናይ ልበይ ሕርመት ኣዝዩ ልዑል ምንባሩ ካባይ ሓሊፉ ኣፍቃርየይ ክሳብ ዘስተውዕሎ እዩ ዝነበረ። ኣፍቃርየይ ምስ ኣቦኡ ስለ ዝነብር ንዓይ ናብኡ ክወስደኒ ይከኣለን። ናብ ብሓደ ዝነብሩ ክልተ ኣዕሩኽቱ ሒዙ ንኸደ። ዕለታዊ እዮም ዝሰርሑ። ክልቲኦም ኣብ ስራሕ እዮም ዝውዕሉ። ናብቲ ገዛ እንተኣቱ ዝኸኣልዎ ተዳልዮም እዮም ፀኒሖምን። ምግቢ በሊዕና ክንፃወት ድሕሪ ምምሳይ ኣፍቃርየይ ተላዒሉ ክኸይድ ደለየ። ኣነ እውን ምስኡ ክኸይድ ተሳእኹ። ግና ምስቶም ዘይፈልጦ መወዳት ክሓድር ከም ዘለኒ ዝነገረኒ። ምስ ኣፍቃርየይ ናፍቆተይ ክወፀለይ ሓሲበ እየ ዝኸድኩ። ምስ ዘይፈልጦ መወዳት ሕደረ ምስ በለኒ ግና ብገንዘብ ዝሸጠኒ ክዘሎ ኮይኑ ተሰሚዑኒ።
ንግሆ መፂኡ ሒዙኒ ከም ዝኸድን ብሓደ ከም እንውዕልን የርድአኒ። ብፍርሕት ዋሒጠ ምስ ዘይፈልጦም ክልተ ወዳት መሓዝቱ ኣፍቃርየይ ክሓድገኒ ተገደድኩ። ከም ዝፈራሕኩን ስግኣት ከም ዝሓደረንን ካብ ገፀይ ስለ ዘንበቡ ንዓይ ክፉእ ከም ዘይሓስቡን ኣፍቃርየይ ኣዝዮም ዝፈትዎ ዓርኮም ምዃኑን ይነግሩኒ። ከም ዘይወግሕ የለን ወጊሑ ኣፍቃርየይ ይመፅእ። እቶም ክልተ ኣዕሩኽቱ ኣብ ስራሕ ስለ ዝውዕሉ ኣብቲ ገዛ ክልቴና ጥራሕ ወዓልና ናብ ኣፍ ልቦ ፅቢዑ ሓቆፈኒ። ኣነ እውን ኣዒንተይ ዓሚተ ዝናፈቅክዎ ጨና ኣፍቃርየይ የሻትት ክትመፅኢ ዝብል ግምት ኣይነበረንን። ብጣዕሚ ከድንዕክኒ ይብለኒ። ኣነ ግና ልበይን ኣካለይን ብድንግለን ንኡ ጥራሕ ስለ ዘፍቅራ ናብ ገሃነም እንተዝብለኒ እውን በቲ ሽዑ ዝነበረኒ ስምዒት ዝተረፈ ይመስለኒ። ኣፍቃርየይ ናብራ ኣዲስ ኣበባ ክልተ እግርኻ ተኺልካ ክትረግፅ ከቢድ ምዃኑን ቁሩብ ገዛ ምስኡ ፀኒሐ ናፍቲ ዝነበርክዎ ዓዲ ክምለስ እዩ ዝደሊ። ኣነ ግና ምስኡ ሂወት ክምስረት ከም ዝመፃኹን ናብ ቤተሰበይ ተመሊሰ ከም ዘይከይድን ኣረዳእኽዎ። ናይ ፍቕሪ ፀዋታ ጀመረ። ኣብ ክሳደይ ኣትዩ ይስዕመኒ። ናፊቐዮ ስለ ዝነበርኩ ደስ እዩ ዝበለኒ። ግና ድማ ካብ ምስዕ ዓመት ምትንኻፍን ሓሊፈ ካሊእ ርክብ ክንፍፅም ግና ጊዜኡ ኣይነበረን። ኣነ ዝደሊ ኩሉ ነገር ብስርዓት ክኸውን ጥራሕ እዩ። ንሱ ግና ድሌቱ ከምኡ ኣይነበረን። ጾታይ ክጥቀመሉ ደለየ። ንርክብ እውን ኣመና ተደፋፍአ። ክተናኽፈኒ ድሕሪ ምጽናሕ ንርክብ ይሓተኒ። ኣነ ግና ጭሕሙ እንዳደረስኩ ጾታዊ ርክብ ናበይ ከይኸደና ተመርዒና ሓዳር ምስ ገበርና ነርክበሊና እንዳበልኩ ከእምኖ ይፍትን። ንውሽጡ ገይርዎ ዳኣ እምበር ዝሓረቐ ምዃኑ ፍሉጥ እዩ። ኣፍቃርየይ ካብቶም ክልተ ኣዕሩኽቱ ሓደ ዝኾነ ኣብርሃም ዝበሃል ካብ ክፍለ ሃገር ዝመፀት ሓንቲ ምሽክል ምዃነይ ምስ ፈለጠ ዋላ ኣፍቃሪት ዓርኩ እንተኾንኩ ከይጉዳእን ብኣጉል ናይ ከተማ ሽርሒ ከይታለልን ይምዕደኒ ነበረ። ኣብርሃም ኣነ ክብደል ይመረፀን። ኣፍቃርየይ ጾታዊ ርክብ ብዘይምፍፃምና ኩሉ ግዜ ዝጨርጨወኒ ይኹን እምበር ኣብርሃም ብናተይ ጥንካረ እናተደነቐ ብናይ ኣፍቃርየይ ኩነታት ግን ይሓዝን ነበረ። ንሓንቲ ንዓኻ ክትብል ናብ ምንም ዘይትፈልጦ ባሕሪ ዝኾነ ከተማ ዝኣትወት ጓል ክንደየናይ ከም እተፍቅረካ ክትርድአላ ይግባእ ብማል ይምዕዶ ነበረ። ከም መጠን ጓል ኣንስተይቲ ሓፍቱ ድማ የማኽረኒ። ንእሽተን ገዛ ተኻሬ ናይ ባዕለይ ስራሕ ክጅምር ይምዕደኒ። ኣብ ሓደ ሆቴል ድማ መሳሰይት ስራሕ ረኸብኩ። እዚ ድማ ንዓይ ዓብዪ ሓገዝ ነበረ። ካብ ኢደ ኣፍቃርየይ ምፅባይ ሓደግዎ። ቀትሪ ለይቲ ከይበልኩ ስራሕ ቀፀልኩ። ስድረይ ደው ኢለ ድማ ኣብ ፅቡቕ ከም ዘለኹ ኣረዳእኽዎ። ይኹን እምበር ሓፍተይ ብኣካል መፅያ ክትርእየኒ ኢላ መፀት። ምስ መፀት ግና ብቐሊሉ ገዛ ኣይተመለሰትን። ኣፍታ ዝተኻርኽዋ ፀባብ ገዛ ምሳይ ምንባር ጀመረት። ኣፍቃርየይ ምሰብኩኡ ስለ ዝነብር ፍርቂ መዓልቲ ኣብ ትምህርቲ ፍርቂ መዓልቲ ድማ ኣብ ገዛይ ስለ ዝውዕል ምስ ሓፍተይ ጊዜኦም የሕልፉ። ኣነ ኣብ ስራሕ እየ ተፀሚደ ዝውዕል። ኣብ ስራሕ ውዒለን ትመፅእ ኣፍቃርየይ ጫት ክጥቀም እየ ዝረኽቦ ንኽገድፎ ይምዕዶ። ንሱ ግን ግዜ መሕለፊ ደኣ እምበር ወልፊ ከም ዘይብሉ ይዛረበኒ። እቲ ዘተሓሳስበኒ ጉዳይ ግን ንባዕሉ ከይኣኽሎ ንሓፍተይ እውን ኣልሚድዋ እዩ። ሓፍተይ ብከምዚ ምስ ኣፍቃርየይ ተቐራረቡ፣ ኣመና እውን ተረዳድኡ። ሓደ መዓልቲ ግና ድኻም ስለ ዝሓየለኒ ቀትሪ መዓልቲ መስርሒተይ ገዛይ ከይደ ክዕርፍ ፈቐደትለይ። ኣብ ገዛይ ምስ ከድኩ ዝረኣኽዎ ነገር ግን መሰንበዲ ዝነበረ። እታ ዝፎቶ ሓፍተይ ምስ ኣፍቃርየይ ኣብ ሓደ ዓራት ደቂሳ ረኸብክዋ። ኣብ ርእሲ ድኻመይ ሕማም ወሰኹለይ ነብሰይ ምኽኣል ዓቢኒ። ግና ድማ ገጾም ምርኣይ ስለ ዘፅልአኒ ተመሊሰ ናፍታ ዝሰርሐላ ሆቴል ከድኩ። እቲ ዘጓነፈኒ ነገርክዋ ንሳ እውን ንብሕተይ ዝድቅሰሉ ክፍሊ ፈልየትለይ። ምስኣ ኮይነ ስራሐይ ቀፀልኩ። በፍቃርየይን ብሓፍተይን ክሕደት ተፈፀመኒ። ዓዊልካ ዘይዝረብ ሞት ሕፁይ ከም ዝበሃል ንበይነየ ዝነብር ነዋርሕ ብሕተይ ተቐመጥኩ። ኣብርሃም ግና ዋላ እኳ መሓዛ ኣፍቃርየይ እንተኾነ ኩሉ ግዜ ኣብ ፀገመይ ምሳዩ። በቲ ዘጋጠመኒ ሓዚነ ምስ ማንም ወዲ ርክብ ዶ ወቢለየ። በቃ ማንም ክኣምን ኣይከኣልኩን። ኣብርሃም ግና ምስ ኣፍቃርየይ ቀልጢፈ ርክብ ዘይምፍፃመይ ኣድነቐኒ። ኣብርሃም ዩኒቨርስቲ ተመሪቑ ግና ስራሕ ይረኸበኒ እዩ። ድሓር ግን ኣብ ሓደ ዘይመንግስታዊ ትካል ፅቡቕ ስራሕ ረኸበ። ኣብ ገዛ ሰራሕተኛ ስለ ዘይነበረቶ ኣመና ይፅገም ነይሩ። ብደገ ይዝምገብ።
ሓደ መዓልቲ ግና ካፍቲ ሆቴል ክወፅእ እቲ ዝረኽቦ ገንዘብ ንሱ ክኸፍለኒ ተሰማማዕና። ኣብ ሓደ ገዛ ድማ ነንበይንና ንድቅስ ነበርና። ክሳብ ሽዑ ድንግል እየ ዝነበርኩ። ኣፍቃሪዬ ግና ብስልኪ ብምድዋል ከፈራርሐኒ ጀመረ። እንድሕር ምሳይ ዘይትነብሪ እቲ ዕርቃንካ ዘርኢ ቪድዮ ናብ ማሕበራዊ ሚድያ ክውዝዖ ምዃኑ የፈራርሐኒ። ቃሕትኡ ክገብር ነገርክዎ። እዚ ድማ ንኣብርሃም ኣካፈልክዎ። ኣብርሃም ግና ብዛዕባ እቲ ዕርቃነይ ዝተለቐቐ ምስሊ ኣብ ማሕበራዊ ሚድያ ቀዲሙ ስለ ዝረአዮ ንዓይ ከርድአኒ ፈተነ። ኩሉ ወረ ሓላፋዩ ድሕሪ ሶምን ድማ ተረስዓዩ። ስለዚ ኣይትጨነቕ ብምባል ኣጸናንዐኒ። ምሳይ ፍትወት ስለ ዝነበሮ ከም ሰራሕተኛኡ ዘይኮነስ ከም ሰበይቲ ይዝርኤኒ። ኣብ ትርፊ ሰዓቱ ይዘናግዐኒ። ኣነ እውን ኣብ ውሽጡ ዝነበረ ድሌትን ስምዒትን ኣውፂኡ ክነግረኒ ተፋፍኣኽዎ። ከም ዘፍቅረኒ ብስክፍታ ይነግረኒ። ኣብ ሓደ ገዛ እናነበርና ንርክብ ከዓብዮ ኣይከኣልኩን። ድንግልና ይሓርክዎ። ስድራ ይፍሊጠ ድማ ተመረኽዎ። ኣፍቃሪዬ ግና ምስ ሓፍተይ ብሰንኪ ኣብ ልዕለይ ዝፈጸምዎ ጌጋ ተወቃቒሶም ብባእሲ ተፈላለዩ። ህይወት ከምዝያ መሰረቱ ክሕደት ዝኾነ ርክብ መወዳእትኡ ፈራሲ እዩ። ካብ ዝተጠንቀቑ